ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 25 ነሓሰ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ፕረዚደንት ኢሳያስ ኣፈወርቂ ኣብ ኣኼባ ብሪክስን መሻርኽቲ ሃገራትን መደረ ኣስሚዑ። ፕረዚደንት ኢሳያስ ኣፈወርቂ ምስ መራሕትን ላዕለዎት ሰበ ስልጣንን ዝተፈላለያ ሃገራት ርክባት ኣካይዱ። ሚኒስትሪ ሕርሻ ተርእዮ ኣንበጣ ምድረ በዳ ምስ ዝኽሰት ህዝብን ሰራዊትን ኣብ ጥቓኦም ንዝርከብ ቤት ጽሕፈት ሕርሻ ወይ ምምሕዳር ክሕብሩ ጸዊዑ። ኣብ ኒጀር ስልጣን ሒዙ ዘሎ ወታደራዊ ጉጅለ ኣብ ልዕሊ ሃገሩ መጥቃዕቲ ምስ ዝፍጸም ማልን ቡርኪና ፋሶን ንምብድሁ ቀጥታዊ ምትእትታው ከካይዳ ኣፍቂዱ። ኣውስትራልያን ፊሊፒንስን ኣብ ባሕሪ ደቡብ ቻይና ሓበራዊ ወታደራዊ ልምምድ ኣካይደን። ኣብ ኤስያ ኣብ ትሕቲ መስመር ድኽነት ናይ ዝነብሩ ሰባት ቁጽሪ ብኣስታት 70 ሚልዮን ወሲኹ ተባሂሉ። ዝርዝራት ዜና። ፕረዚደንት ኢሳያስ ኣፈወርቂ ኣብ ኣኼባ ብሪክስን መሻርኽቲ ሃገራትን መደረ ኣስሚዑ። ምሉእ ትሕዝትኡ ልኡኻት ሚኒስትሪ ዜና ኣዳልዮሞ ኣለዉ፣ ይስዕብ። ፕረዚደንት ኢሳያስ ኣፈወርቂ ኣብ ጆሃንስበርግ ደቡብ ኣፍሪቃ ኣብ ዝተቓንዐ ኣኼባ መራሕቲ ሃገራት ብሪክስን መሻርኽቲ ሃገራትን መርገጺ ኤርትራ ኣብ ህሉው ዘይፍትሓዊ ዓለማዊ ስርዓት ዘነጽር መደረ ኣስሚዑ። ኣብዚ ልዕሊ 65 መራሕቲ ሃገራትን መንግስታትን ከምኡውን ኣህጉራውያንን ዞባውያንን ውድባት ዝተሳተፍዎ ኣኼባ ፕረዚደንት ኢሳያስ ንመንግስትን ህዝብን ሪፓብሊክ ደቡብ ኣፍሪቃ ስለቲ ምዉቕ እንግዶቶም ምስጋና ድሕሪ ምቕራብ፣ እዚ ርክብዚ ኣህጉራዊ ማሕበረሰብ ኣብ ቀራና መገዲ ኣብ ዝርከበሉ ኣዝዩ ጽንኩር እዋን ይቃናዕ ምህላዉ፣ እዚ ድማ ብሰንኪቲ ኣብ ህሉው ዓለማዊ መዋቕር ምሕደራ ዝተኸስተ ፍሽለትን ዘይጸንባርን ዘይፍትሓውን ኣካይዳን ከም ዝኾነ ገሊጹ። ፕረዚደንት ኢሳያስ ኣስዒቡ፣ ድሕሪ ካልኣይ ኲናት ዓለም ንዝማዕበለ ክልተ ቀጽራዊ ስርዓት ዝተክአ እንኮ ቀጽራዊ ስርዓት፣ ኣብ ዝሓለፈ 30 ዓመታት ንዓለምና ናብ ቀጻሊ ግጭትን ዘይምርግጋእን ሸሚምዋ ከም ዝርከብ ብምሕባር፣ ኣብዚ ጎይተት ሃይመና ዓለምና ርእያቶ ናብ ዘይትፈልጥ ዕንወት ዝደፍኡሉ ዘለዉ እዋን፣ ንዘይፍትሓውን በይናውን እገዳታት ነተን ናጽነተን ክዕቅባ ዝደልያ ሃገራት ንምቕጻዕ ይጥቀሙሉ ከም ዘለዉ ኣብሪሁ። ኣብ መወዳእታ ፕረዚደንት ኢሳያስ ንገባቲ ዓለማዊ ስርዓት ብምቅዋም ጸንባርን ፍትሓውን ዓለማዊ ስርዓት ክውን ንምግባር ዝስማዕ ድምጺ እናበረኸ ይመጽእ ከም ዘሎ ብምግላጽ፣ ነዚ ክብርታት እዚ ዝቖማ ብሪክስን ካልኦት ኣህጉራውያን ውድባትን ሓላፍነተን ወሲደን ተጨባጢ ዕላማታትን ስትራተጂን ክውንና ከም ዝግባእ ኣስሚሩሉ። እዚ ከምዚ ኢሉ እንከሎ፣ ካብ 22 ነሓሰ ብዝተፈላለየ መልክዓት ክካየድ ዝቐነየ መበል 15 ዋዕላ መራሕቲ ኣባል ሃገራት ብሪክስ ደምዳሚ ኣዋጅ ብምውጻእ ተዛዚሙ። መስረትቲ ኣባላት ብሪክስ ማለት ብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪቃን ኣብ መወዳእታ ኣብ ቀዳማይ መድረኽ ምስፋሕ ናይቲ ቀጽሪ ካብተን ንኣባልነት ወግዓዊ ሕቶ ኣቕሪበን ዝነበራ ልዕሊ 20 ሃገራት ንኣርጀንቲና፣ ግብጺ፣ ስዑድያ፣ ኢራን፣ ሕቡራት ኢማራት ዓረብን ኢትዮጵያን ብወግዒ ክጽንበራ ወሲነን። ጳውሎስ ነታባይ ምስ ተፈሪ ተኽለን ኣኽሊሉ ዘርዝግን፣ ጆሃንስበርግ፣ ደቡብ ኣፍሪቃ። ፕረዚደንት ኢሳያስ ኣፈወርቂ ጎኒ ጎኒ ኣኼባ መራሕቲ ብሪክስን መሻርኽቲ ሃገራትን ትማሊ ምስ ፕረዚደንት ደቡብ ሱዳን ሳልቫ ኪር ማያርዲት፣ ቀዳማይ ሚኒስተር ሪፓብሊክ ጫድ ሳልሕ ኬብዛቦን ሚኒስተር ጉዳያት ወጻኢ ሪፓብሊክ ቬንዙዌላ ይቫን ጊል ፒንቶን ርክባት ኣካይዱ። እቲ ርክብ ኣብ ምምዕባል ክልተኣዊ ዝምድናታትን ምልውዋጥ ርእይቶ ኣብ ሓባራዊ ኣገዳስነትን ዘለዎም ጉዳያት ዘተኮረ እዩ ነይሩ። ፕረዚደንት ኢሳያስ ኣፈወርቂ ምስ ፕረዚደንት ሳልቫ ኪርን ቀዳማይ ሚኒስተር ጫድ ሳልሕ ኬብዛቦንን ኣብ ዝገበሮ ርክብ ብተወሳኺ፣ ኣብ ሱዳን ዝካየድ ዘሎ ግጭት ደው ንኽብል ጎረባብቲ ሃገራት ሱዳን ዝጀመረኦ ጻዕሪ ብዝበለጸ ክደፍኣሉ ኣብ ዘኽእል መዳያት ዘትዩ። ምስ ሚኒስተር ጉዳያት ወጻኢ ሪፓብሊክ ቬንዙዌላ ዝተገብረ ርክብ ድማ ኣብ ምድንፋዕ ቁጠባውን ፖለቲካውን ዝምድናታት ብቐንዱ ኣብ ኣህጉራዊ መድረኻት ድማ ዝግበር ምውህሃድን ምትሕግጋዝን ዘተኮረ እዩ። ኣቐዲሙ እውን ፕሬዚደንት ኢሳያስ ኣፈወርቂ ምስ ሚኒስተር ጉዳያት ወጻኢ ሪፓብሊክ ቤላሩስ ሰርጌ ኣሌኒክ ኣብ ተመሳሳሊ ዛዕባታት ዘትዩ ምንባሩ ዝዝከር እዩ። ሚኒስትሪ ሕርሻ ኣብ ሃገርና ተርእዮ ኣንበጣ ምድረ በዳ ምስ ዝኽሰት ህዝብን ሰራዊትን ኣብ ጥቓኦም ንዝርከብ ቤት ጽሕፈት ሕርሻ ወይ ምምሕዳር ክሕብሩ ጸዊዑ። ኣብ ዝሓለፈ ኣዋርሕ ኣብ ሃገርና ብዝተፈላለዩ ኩብኩብታ ከጋጥም ዝጸንሐ ምጡን ለበዳ ኣንበጣ ምድረ በዳ ሳላ ሙሉእ ውህደት ክኢላታት ሕርሻ፣ ምምሕዳራት ህዝብን ሰራዊትን ኣብዚ እዋን እዚ ኣብ ርጉእ ኩነታት ከም ዝርከብ ጠቒሱ፣ ይኹን እምበር ኣብ ብዙሕ ከባቢታት ዞባ ጋሽ ባርካ ዝረአ ዘሎ ኣንበጣ ገረብ ንምቁጽጻር ክኢላታትን ህዝብን ኣብ ንጡፍ ስራሕ ከም ዝርከቡ ሓቢሩ። ብመሰረት መግለጺ ማእከል ትንበያን ሓበሬታን ኩነታት ኣየር ኢጋድ፣ ከምኡ እውን ሓበሬታ ዓለማዊ ውድብ መግብን ሕርሻን፣ ኣብዚ እዋን እዚ ኣብ ብርክት ዝበላ ሃገራት ቀርኒ ኣፍሪቃ፣ ብፍላይ ድማ ኣብ ጎረባብትና ሃገራት ተርእዮ ኣንበጣ ምድረ በዳ ከም ዘሎ ሚኒስትሪ ሕርሻ ናብ ኣገልግሎት ዜና ኣብ ዝለኣኾ ሓበሬታ ኣፍሊጡ። ሚኒስትሪ ሕርሻ ነዚ ሓበሬታን ህሉው ኩነታትን ምርኩስ ብምግባር ከጋጥም ንዝኽእል ስግረ ዶባዊ ተርእዮታት ለበዳ ኣንበጣ ምድረ በዳ ብውህደት ንምምካት ዘድሊ ምድላዋት ይግበር ከም ዘሎ ብምሕባር፣ ህዝቢ ብሓፈሻ፣ ሓረስቶትን ሰራዊትን ድማ ብፍላይ ዝኾነ ተርእዮ ኣንበጣ ምድረ በዳ ምስ ዘጋጥም ብቕልጡፍ ክሕብሩ ኣተሓሳሲቡ። ኩባንያ መጓዓዝያ ሓራት ኣብ ዝሓለፈ ሽዱሽተ ኣዋርሕ ናይ ዓመት 2023 ንልዕሊ 4 ሚልዮን ህዝቢ ካብን ናብን ኣገልግሎት ከም ዝሃበ ገሊጹ። ወኪል ኤሪና ዮናታን ዕብዮን ዘዳለዎ ጸብጻብ ሻም ተወልደ ከቕርቦ እዩ። ኩባንያ መጓዓዝያ ሓራት ኣብ ሽዱሽተ ኣዋርሕ ናይዚ ዓመት እዚ ንልዕሊ 4 ሚልዮን ህዝቢ ካብን ናብን ኣገልግሎት መጓዓዝያ ከም ዝሃበ ግዝያዊ ኣካያዲ ስራሕ ናይቲ ኩባንያ ኣቶ ንጉሰ ገብረዝጋብሄር ንኤሪና ሓቢሩ። ኣቶ ንጉሰ፣ ኩባንያ መጓዓዝያ ሓራት ኣብ ዓመተ 2022 ኣብ መላእ ሃገር 181 ዝርግሐ መስመራት ከም ዝነበሮ፣ ኣብ ቀዳማይ መንፈቕ ናይዚ ዓመት እዚ ድማ ባረንቱ ባድመ፣ ሰንዓፈም ኣምበሳ ተገለባ፣ ኣስመራ ዓዲ ፈለስቲ፣ ኣስመራ ማይምነ፣ ኣስመራ ኩዶ ብዑርን ኣብ ካልእን ትሽዓተ ሓድሽ መስመራት ከም ዝኸፈተ ገሊጹ። ኣብ ዝሓለፈ ዓመት 6.3 ሚልዮን፣ ኣብ ሽዱሽተ ወርሒ ናይዚ ዓመት እዚ ድማ 4 ሚልዮን ተሳፈርቲ ካብን ናብን ከም ዘጓዓዘ ድማ ኣነጺሩ። ገብረዝጋብሄር፣ ግዝያዊ ኣካያዲ ስራሕ ኩባንያ መጓዓዝያ ሓራት። ኣብዚ ሽዱሽተ ወርሒ ዝተጓዕዘ ህዝቢ ብመንጽር ካብ 2022 ክረአ ከሎ፣ 6.3 ሚልዮን ዝነበረ ኣብዚ ሕጂ እዋን ኣብ ቀዳማይ ፍርቂ ዓመት ኣብ ናይ 2023 4,005,418 ህዝቢ ካብን ናብን ተጓዒዙ ኣሎ። ስለዚ ካብቲ ዝነበረ ዓመት ዕቤት ገይሩ ኣሎ ማለት እዩ። ኩባንያ መጓዓዝያ ሓራት ፍርያምነቱ ስሉጥን ጽፉፍን ኣገልግሎት ምሃብ እዩ። ኣብ ኩባንያ መጓዓዝያ ሓራት 1,283 ሰራሕተኛታት ከም ዘለዉ፣ ዝበዝሑ ካብ ሃማሙስን ቴክኒካዊ ሞያ ስልጠና ዝህባ ትካላት ትምህርቲ ዓዲ ሃሎን ዝተመደቡ ልዑል ሞያ ከጥርዩ ዝበቕዑ ምዃኖም ብምሕባር፣ ብርክት ዝበላ ደቂ ኣንስትዮ ራብዓይ መምርሒ ፍቓድ መኪና ሒዘን ክሳብ ዞባታት ይኸዳ ከም ዘለዋ ኣፍሊጡ። ነበርቲ ሰራሕተኛ ኣለዉ። ኣብ ርእሲኡ ግን ካብ ዝተፈላለየ ብመንግስታዊ ትካላት ተመደቡ፣ ካብ ቴክኒካል ስኩል፣ ሃማሞስ፣ ካብ ሳዋ እዚኦም እዮም ዝምደቡና። ኣብዚ ክምደቡ ከለዉ እዚኦም ብዘይ ዋላ ሓደ ትሑት ዓቕሚ እዮም ዝመፁ፣ ወይ ንእሽተይ ኣፍልጦ ሒዞም እዮም ዝምደቡና። ኣብዚ ምስ መፁ ግን ኣዝዩ ሓያል ልምምድ ገይሮም ክሳብ ሞተረ ናይ ምዕማር፣ ሓያላት ቴክኒክ፣ መካኒክ፣ ኤሌክትሪችስታ ኮይኖም ኣዝዩ እዚ ትካል ንዕኦም ከዓ ነቱ ሰጥ ኢሉ ዝምሃር፣ ነቱ ኮነ ኢሉ ትምህርቲ ዝከታተል በቲ መንግስቲ ዝሃቦ ዕድል ተጠቒሙ ኣዝዮም ሓያላት ቴክኒሻናትን መካኒክን ኣፍሪና ኣለና። ኣብ ትሕቲ ኩባንያ መጓዓዝያ ሓራት ዝርከባ ኣውቶቡሳት ንድሕነተን ዓመታዊ ተፍትሽ ከም ዝግበረለን ዝሓበረ ሓላፊ ክፍሊ ኦፐሬሽን ኩባንያ መጓዓዝያ ሓራት ኢንጂነር ናሆም ስምኦን፣ ምስ ሓደጋታትን ድሕነትን ድማ መኻይንን ኩሎም ሰራሕተኛታትን ኣብ ኢንሹራንስ ምዝጉባት ምዃኖም ኣብሪሁ። ኣብ ቀዳማይ ፍርቂ ዓመት 2023 ብዘጋጠመ ሓደጋታት 150 ከቢድ፣ ማእከላይን ፈኲስን መቑሰልትን ሞት ናይ ሓደ ሰብን ከም ዘጋጠመ ጠቒሱ ድማ፣ ሓሓሊፉ ዘጋጥም ሓደጋታት ንምግታእ ምስ መሻርኽቲ ፖሊስ ትራፊክ ብምትሕብባር ኣብ ድሕነት ዘተኮረ ጎስጓሳት ከም ዝወሃብ ኣረዲኡ። እዘን መካይን እዚአን ኣብ ሰዓቱ ንህዝቢ ተዘማልስ ኣብ ሰዓቱ እየን ዝገብሮ እቲ ቦሎን ናይ ኢንሹራንስን ማለት እዩ። ኣብ ዝሓለፈ 6 ወርሒ ኣብዚ 2023 ሒዝናዮ ዘለና ዳርጋ 150 ሓደጋታት ነይሩ። ካብኡ 16 ክብድ ዝበለ እዩ ነይሩ። እቲ 81 ማእከላይ ነይሩ። እቲ 53 ድማ ፎኪስ ነይሩ ማለት እዩ። ኣብ ትሕቲ ኩባንያ መጓዓዝያ ዓራት ተመዲቦም ዝሰርሑ ዘለዉ ሰብ ሞያ ብወገኖም መንግስቲ ገዚፍ ወጻኢ ብምግባር ንህዝቢ ብድጎማ ኣገልግሎት መጓዓዝያ ይህብ ከም ዘሎ ጠቒሶም፣ ተሳፈርቲ ኣብ ኣውቶቡሳት ዋንነት ተሰሚዕዎም ኣብ ጽሬተንን ካልእን ክጥንቀቑ ተላብዮም። እቲ ዘሎ ስራሕ ቅጽበታዊ ኮይኑ ግዜ ዘይህብ እዩ። ሕጂ ንሱ ኸዓ እንታይ እዩ ከምኡ ዝገብሮ? ተጸባይ ነዚአን ዝጽበ ህዝቢ ስለ ዘሎ ንሕና ኸዓ ዓሪና ኣብቲ ግዜኡ ብውሑስ መንገዲ ነተን መኻይን ጥዕና ዘለወን ጌርና ንህዝቢ ኣገልግሎት ክንህብ ስለ ዘለና ንሕና ነቶም ዘለውና ኣባላት መልሚልና ብግቡእ እተን መኻይን ኣትየን ተፈትሸን ብግቡእ ኣገልግሎት ከም ዝህባ ኢልና ኸዓ ተቖጻጺርና ነውፀን እተን መኻይን ማለት እዩ። እቲ ህዝቢ ከምዚ ንሕና ንደኽሞ ደለናስ ህዝቢ ኸዓ ከም ናቱ ገይሩ ተድጥንቀቐለን ኣብ ጽፈት ይኹን ኣብ ዝኾነ ቤትሮ ስበር ገለ ብዙሕ ነገር ኢኻ ትርኢ። እተን ማካይኖ ርስሓት ኣምሊሶም ኣብ ፌስታል ገይሮም ኣብኡ ደርብዮሞ ኸዱ። ንሕናሲ ክንሰርሕ ከለና ከምኡ ዓይነት ብዙሕ እዩ ደጋጥመና። ሕጂ እቲ ህዝቢ ከም ናቱ ገይሩ ብጽፈት ተድሕዝ ዝያዳ ከዓኒ እቲ ስራሕ ነዊሕ መገልገላተን መኻይን እውን እብል ኣነ። ኣብ ኩባንያ መጓዓዝያ ሓራት ብምምራሕ መኪና ዝሰርሓ ዘለዋ ደቂ ኣንስትዮ ብወገነን ሳላ ኣብ ካዕላይ ናይ ምምራሕ መኪና ስልጠና ዝተፈጥረለን ዕድል ኪኖ ኣብ ውሽጢ ከተማ ኣስመራ ናብ ካልኦት ዞባታት ህዝቢ ካብን ናብን ኣብ ምምላስ ክሰርሓ ከም ዝበቕዓ ሓቢረን። ናብ ትካል ክንመጽእ ከለና ራብዓይ ማንጃ ፍቓድ ሒዝና ኢና መጺና። ድሕሪ ኣብዚ ምምጻእና ኣብዚ ገዛ ዘለዉ ኩሎም ማለት እዩ ኣባላት ኩባንያ መጓዓዝያ ሓራት ዝገበሩልና ምትሕብባር ኣብ ዘለናዮ ደረጃ ክንበጽሕ ክኢልና ኣለና ማለት እዩ። ሕጂ ኣብ ሰዓት እዚ ሕጂ ሰርቪስ እዩ ዘለኹ ማለት እዩ። ስራሕ ኣውቲስት ኣብ ዝበዝሐ ንደቂ ተባዕትዮ ዝተሓጽረ ኢሉ እዩ ዝሓስብ ሕብረተሰብና። ብፍላይ ሕጂ ኣብዚ መጀመርታ ግዜ ንሕና ናብዚ ትካል ክንመጽእ ከለና ከምኡ ነይሩ እዩ። ኣዋልድ ገለ ተባሂልካስ ብዙሕ ክስታይ ኣሎ። ከምዚ ሰብሲ ይፈርሐካ። ደሓር ግን ምስ ግዜ ምስ ግዜ እንዳለመደና ከይዱ እቲ ሕብረተሰብ ከተባብዑና ጀሚሮም ማለት እዩ። እቶም ተሳፈርቲ ንባዕሎም ማለት ስራሕ ኣውቲስት ዋላ ሓንቲ ካብቲ ካልእ ዓይነት ስራሕ ዋላ ሓንቲ ዝፈል ነገር የብሉን። ሚኒስትሪ ዕዮን ማሕበራዊ ድሕነትን ብዓውደ ቅዲ ክዳን ማእለማ ምስሳይን ኣሰራርሓ መግብን ን6 ኣዋርሒ ዘሰልጠነን 187 ኣለይቲ ስድራ ብ24 ነሓሰ ኣብ ኣዳራሽ ማእከል መሰልጠኒ ደብዓት ዞባ ማእከል ኣመሪቖም። ኣብቲ ሚኒስተራት ፕረዚደንት ሃማደአን ዕድመ ዝተገብረሎም ኣጋይሽ ዝተረኽብሉ ስነ ስርዓት መመረቕታ ኣብቲ ሚኒስትሪ ሓላፊ ጨንፈር ማሕበራዊ ውሕስነትን ወፍርን ኣቶ ገብረኣብ ፍስሃየ ሰልጠንቲ ካብ 16 ንኡሳን ዞባታት ዞባ ማእከል ዝተዋጽኡ ኣለይቲ ስድራን ሸሞንተ ኣባላት ሚኒስትሪ ዕዮን ማሕበራዊ ድሕነትን ብድምር ምዃኖም ሓቢሩ። ብዘይካቲ ሞያዊ ስልጠና ኣብ ስራሕ ዓለም ካብ ዝተዋፈሩ ዝሕግዝን መርሓ ዋኒን ምምዕባል ሓድሽ ዋኒን ውጥን ዋኒን ትካልን ተጠቃምነት ልቓሕን መውልን ዝብሉን ተወሰኽቲ ስልጠና ከም ዝወሃበ እውን ሓቢሩ። ኣብ ሚኒስትሪ ዕዮ ማሕበራዊ ድሕነትን ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ እምሃ ኪዳነ ብግድኡ ካብ ቀንዲ መትከላት ህዝብን መንግስትን ኤርትራ ሓደ ርእሰ ምርኮሳ ብዝብል መሪሕ ጭርሖ ባህሊ ዓያይነት ንምስጋር ኣፍረይቲ ዜጋታት ምኹስኳስ ምዃኑ ብምሕባር ንሕብረተሰብ ኣድላይነት ዘለዎ ሞያታት ከም ቀንዲ ስትራቴጂ ይስራሓሉ ከም ዘሎ ኣረጋጊጹ። ወኪል ተመረቕቲ ድማ ቀሲመንኦ ዘለዋ ሞያ ካብ ተጸባይነት ተገላጊለን ኣፍረይቲ ዜጋታት ክኾና ዝሕግዘን ምዃኑ ጠቒሳ፣ ዝቐሰምኦ ስልጠና ማሕበረ ቁጠባዊ ጸገማተን ኣብ ምቅላል ልዑል ግደ ከም ዝህልዎ ብምእማን ናብረአን ንምቕያር ካብአን ዝሕተት ዘበለ ክፍጽማ ብስም ተመረቕቲ ቃል ኣትያ። ኣብ መወዳእታ ኣብ ትምህርትን ጸብለል ንዝበላ ሰልጠንቲ ካብ ኢድ ዝምልከቶም ሓለፍቲ ሽልማት ክዕደል እንከሎ፣ ብሰልጠንቲ ዝተዳለወ ፍርያት ስልጠና ድማ ንምርኢት ቀሪቡ። ክቡራት ተዓዘብቲ፣ ድሕሪ ዝሓጸር መሰጋገሪት ሃገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ኣብ ኒጀር ስልጣን ሒዙ ዘሎ ወተሃደራዊ ጉጅለ ኣብ ልዕሊ ሃገሩ ዝኾነ መጥቃዕቲ ምስ ዝካየድ፣ ሰራዊት ማልን ቡርኪና ፋሶን ቀጥታዊ ወተሃደራዊ ምትእትታው ብምክያድ ኣብ ምብድሁ ክተሓባበራ ፍቓድ ከም ዝሃበ ትማሊ 24 ነሓሰ ኣፍሊጡ። ወተሃደራዊ ጉጅለ ኒጀር ነዚ ዝገለጸ፣ ሚኒስትራት ጉዳያት ወጻኢ ቡርኪና ፋሶን ማልን ትማሊ 24 ነሓሰ ናብ ርእሰ ከተማ ኒጀር ኒያመ ምብጻሕ ምስ ላዕለዋይ መራሒ ናይቲ ዕልዋ መንግስቲ ዝፈጸመ ወተሃደራዊ ጉጅለ ጀነራል ዓብዱራሕማን ቲያኒ ኣብ ዘካየድዎ ርክብ እዩ። ክልቲአን መሻርክቲ ሃገራት ንህዝብን መንግስትን ኒጀር ኣብዚ ናይ ለውጢ እዋን ክደጋግፋ ድልዋት ምዃነን ምርግጋፅን ድማ እቲ ወተሃደራዊ ጉጅለ ኣብ ዘውፅኦ መግለፂ ኣነፂሩ። ማልን ቡርኪና ፋሶን ኣብ ኒጀር ዝካየድ ዝኾነ ዓይነት ወተሃደራዊ ምትእትታው ኣብ ልዕሊአን ካብ ዝፍፀም ምጥሓስ ልኡላውነት ፈልየን ከም ዘይርእዮ ኣጠንቂቐን ኣለዋ። እቲ ብ26 ሓምለ ዕልዋ ብምፍጻም ኣብ ኒጀር ስልጣን ሒዙ ዘሎ ወተሃደራዊ ጉጅለ ስልጣን ናብ ሲቪላዊ ምሕደራ ከሰጋግር 3 ዓመታት ከም ዘድልዮ ንዘሕለፎ ውሳነ ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኢኮዋስ ከም ዝነጸጎ ይፍለጥ። እቲ ዞባዊ ውድብ ቀጥታዊ ወተሃደራዊ ምትእትታው ክካየድ እውን ወሲኑ እዩ። ኣውስትራልያን ፊሊፒንስን ሎሚ 25 ነሓሰ ኣብ ባሕሪ ደቡብ ቻይና ሓበራዊ ወተሃደራዊ ልምምድ ከም ዘካየዳ ተሓቢሩ። ኣብቲ ልምምድ 560 ናይ ፊሊፒንስን ኣስታት 1200 ናይ ኣውስትራልያን ወተሃደራት ከም ተሳተፉ ዝጠቐሱ ጸብጻባት መራኽብን ነፈርትን ኩናት ክልቲአን ሃገራት ብቐጥታዊ ተኹሲ ዝተሰነየ ልምምድ ከም ዘካየዳ ሓቢሮም። እቲ ልምምድ ኣብቲ ብጸጋታት ዓሳ ሃብታም ዝኾነ ንቻይናን ፊሊፒንስን ዘከራኽር ከባቢታት ብምክያዱ ካብ ቻይና ተሪር መልሰ ግብሪ ክወሃቦ ከም ዝኽእል ምስቲ ዞባ ቅርበት ዘለዎም ተንተንቲ ገሊጾም። መንግስቲ ቻይና ጉዳይ ደቡብ ባሕሪ ቻይና ኣብቲ ስትራቴጂካዊ ማያዊ ኣካል እጀታ ብዘለዎን ሃገራት ዘካየዶ ቀጥታዊ ዝርርብ ጥራይ ክፍታሕ ከም ዘለዎ ከም ዝኣምን እዩ ብተደጋጋሚ ክገልጽ ጸኒሑ። መንግስቲ ፊሊፒንስ ኣብዚ ዓመት እዚ ምስ ኣሜሪካ ዝነበሮ ጸጥታዊ ዝምድናታት ብምድልዳል እቲ ሃገር ተወሳኺ ወተሃደራዊ መዓስከራት ኣብ መሬቱ ክድኩን ምፍቃዱ ዝፍለጥ እዩ። ኣብ ኤስያ ኣብ ትሕቲ መስመር ድኽነት ናይ ዝነብሩ ሰባት ቁጽሪ ድሕሪ ክስተት ኮሮና ቫይረስ ብኣስታት 70 ሚልዮን ክብ ከም ዝበለ ጸብጻባት ናይቲ ኣህጉር ሓቢሮም። በዚ መሰረት ኣብ 2020 ኣስታት 80 ሚልዮን ዝነበረ ናብ ድኽነት ናይ ዝነብሩ ሰባት ቁጽሪ ካብ ዝሓለፈ ዓመት ናብ ልዕሊ 150 ሚልዮን ከም ዝዓረገ ተፈሊጡ። ትሑት ቁጠባዊ ኣታዊታት ዘለዎን ሃገራት ዞባ በቲ ክስተት ዝያዳ ከም እተሃስያ ኣብቲ ጸብጻብ ተጠቒሱ ኣሎ። እቲ ኣሃዝ ኣብዚ ዓመት እዚ እውን ብሰንኪ ዝተፈላለየ ምኽንያታት ከይዛይድ ስግኣት ክኢላታት ኣሎ። ለበዳ ኮሮና ቫይረስ ኣብ ቁጠባ ዓለም ከቢድ ሃስያ ከም ዘስዓበ ዝጠቐሱ ጸብጻባት እናገደደ ዝመጽእ ዘሎ ክሊማዊ ምምዝባል እውን ተወሳኺ ከቢድ ቅልውላው ከየኸትል ከም ዝኽእል ይጥቀስ። ጃፓን ብኒክለሳዊ ጸርጊ ብዝተበከለ ማይ ትካል መመንጨዊ ኒክለሳዊ ጸዓት ፉኩሺማ ካብ ትማሊ 24 ነሓሰ ከተፍስሶ ጀሚራ። መንግስቲ ጃፓን ነቲ ሓያሎ ዓመታት ከም ዝወስድ ዝግለጽ ዘሎ መስርሕ ኣብ ልዕሊ ኣከባቢ ዘውርዶ ብከላ ከም ዘየለ ድሕሪ ምርግጋጹ ከም ዝጀመሮ እዩ ዝገልጽ። ሃገራዊ ትካል ተቆጻጻሪ ኒክለሳዊ ጸዓት በቲ ጉዳይ ምስ መንግስቲ ጃፓን ክዘራረብ ከም ዝጸንሐን እቲ ናይ ምፍሳስ መስርሕ ውሑስ ምዃኑን ሓቢሩ። ይኹን እምበር ህዝባዊት ሪፓብሊክ ቻይናን ካልኦት ጎረባብቲ ሃገራትን እቲ ናብ ሰላማዊ ውቅያኖስ ዝፈስስ ረሳሕ ፈሳሲ ኣብ ኣከባቢ ዘውርዶ ሃስያ ቀሊል ከም ዘይከውን ብምጥቃስ ነቲ ስጉምቲ ክቃወማ ምጽንሐን ይፍለጥ። ህዝባዊት ሪፓብሊክ ቻይና እቲ ስጉምቲ ዘይሓላፍነታዊ ክትብል ኮኒናቶ ኣላ። ማያት መመንጨዊ ኒክለሳዊ ጸዓት ፉኩሺማ በቲ ኣብ 2011 ኣብ ጃፓን ዘጋጠመ 9 ሬክተር ምንቅጥቃጥ ምድርን ንሱ ዘስዓቦ ሓደጋ ሱናምን ከም እተበከለ ጸብጻባት ይሕብሩ። ኣካያዲ ናይቲ ዋግነር ብዝብል ስም ዝፍለጥ ብሕታዊ ወተሃደራዊ ትካል ሩስያ የቭጊኒ ፕሪጎዥ ብሓደጋ ምውዳቕ ነፋሪት ከም ዝሞተ ሲቪል ኣቪዬሽን ሩስያ ኣፍሊጡ። የቭጊኒ ፕሪጎዝ ኣብታ 10 ሰባት ኣሳፊራ ብ23 ነሓሰ ካብ ከተማ ሞስኮ ናብ ከተማ ሴንት ፒተርስበርግ እናተጓዓዘት ዛጊት ጠንቁ ብዘይተነጸረ ምኽንያት ዝወደቐት ነፋሪት ኣብ ዝጓዓዘሉ ዝነበረ እዋን እዩ እቲ ሓደጋ ኣጋጢምዎ። እታ ነፋሪት 30 ደቃይቕ ምስ ተጓዓዘት ነቲ ሓደጋ ከም እተቓልዐት ዝሓበሩ ሰብ መዚ ሲቪላዊ ኣቪዬሽን ሩስያ ካብ ተሳፈርታ ብህይወት ዝደሓነ ከም ዘየለ ኣረዲኦም። ነቲ ሓደጋ ብዝምልከት መርመራ ይካየድ ከም ዘሎ እቶም ሰብ መዚ ሓቢሮም ኣለዉ። ንሰዓት ዝተዳለወ ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ፕረዚደንት ኢሳያስ ኣፈወርቂ ኣብ ኣኼባ ብሪክስ መሻርክቲ ሃገራትን መደረ ኣስሚዑ። ፕረዚደንት ኢሳያስ ኣፈወርቂ ምስ መራሕትን ላዕለዎት ሰበ ስልጣንን ዝተፈላለያ ሃገራት ርክባት ኣካይዱ። ሚኒስትሪ ሕርሻ ተርእዮ ኣንበጣ ምድረ በዳ ምስ ዝኽሰት ህዝብን ሰራዊትን ኣብ ጥቓኦም ዝርከብ ቤት ጽሕፈት ሕርሻ ወይ ምምሕዳር ክሕብሩ ጸዊዑ። ኣብ ኒጀር ስልጣን ሒዙ ዘሎ ወተሃደራዊ ጉጅለ ኣብ ልዕሊ ሃገሩ መጥቃዕቲ ምስ ዝፍጸም ማልን ቡርኪና ፋሶን ንምብድሁ ቀጥታዊ ምትእትታው ከካይድ ኣፍቂዱ። ኣውስትራልያን ፊሊፒንስን ኣብ ባሕሪ ደቡብ ቻይና ሓበራዊ ወተሃደራዊ ልምምድ ኣካይደን። ኣብ ኤስያ ኣብ ትሕቲ መስመር ድኽነት ናይ ዝነብሩ ሰባት ቁጽሪ ብኣስታት 70 ሚልዮን ወሲኹ ተባሂሉ። ሓፈሻዊ ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ። ሰላም፣ ከመይ ትውዕሉ ክቡራት ዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጎም። ግጥማት ሱፐር ዲቪዥን ኤ ዞባ ማእከል ትማሊ ሓሙስ ብሰለስተ ጸወታታት ኣብ ዝቐጸለሉ መተሃለኽለቲ ዝኾና ክለባት ቀይሕ ባሕርን ደንደንን ፍጻመ ምርኻበን ኣፍሊጠን። ፈለማ ፍርቂ መዓልቲ ዝተራኸባ ክለባት ሰገን ሰምበልን እየን ነይረን። እዚ ናይ ቅድሚ ዕረፍቲ ጸወታ ሸቶ ዘይተራእዮ ግጥም ድሕሪ ዕረፍቲ ሰምበል ካብ ተጻወትታ ዝኾኑ ሄርሞን ስቲፋኖስ፣ ሴም መብራህቱ፣ ዳንኤል ንጉሰን ዝረኸበተን ሰለስተ ሸቶታት 3-0 ብምዕዋት፣ ጽባሕ ቀዳም ኣንጻር ማይ ተምናይ ብምጽዋት ኣብዚ ጸወታ ምስ እትዕወት ሳልሳይ ደረጃ ሒዛ ንውድድር ሱፐር ዲቪዥን ኤ ዞባ ማእከል ዓመተ 2023 ክትዛዝሞ እያ። ቀጺለን ሰዓት 2 ዝገጠማ ቀይሕ ባሕርን ኣስመራ ቢራን እየን ነይረን። ቀይሕ ባሕሪ ምስታ ናይ ኩሉ ግዜ መተሃላለኽታ ጋንታ ናይ ወሳኒ ጸወታ ብምብጻሓ ነጥቢ ከይተጥፍእ ንደገፍታ ኣስጊእዎም ነይሩ። ቅድሚ ዕረፍቲ ካብ ዮናታን ነጸረኣብ ዝረኸበታ ሸቶ 1-0 መሪሓ ወጺኣ። ድሕሪ ዕረፍቲ ኣብ ዝቐጸለ ግጥም ቀይሕ ባሕሪ መሪሕነታ ንምዕቃብ ኣብ እተካይዶ ዝነበረት ቅልስ ኣብ መበል 60 ደቂቕ ካብ ዴቨን ግብጻዊ ብዝረኸበታ ካልኣይቲ ሸቶ 2-0 ተዓዊታ ብምውጻእ ነጥባ ናብ 43 ክብ ብምባል ናብ ፍጻመ ብምሕላፋ ንደገፍታ ኣረስሪሳ እያ። ኣብዛ ጸወታ ናይ ቀይሕ ባሕሪ ዴቨን ግብጻዊ ብሉጽ ተጻዋታይ ተባሂሉ ተሰይሙ። ሰዓት 4 ደንደን ምስታ ኣብ ዝሓለፈ ግጥም ንቀይሕ ባሕሪ ማዕረ ዘውጽኣት ኣልታሕሪር እያ ተጻዊታ። ደንደን ምዕዋት ቀይሕ ባሕሪ ብምዕዛብ እያ ናብ ሜዳ ወሪዳ። ኣብ ናይ ቅድሚ ዕረፍቲ ዝነበረ ጸወታ ጽቡቕ ተወዳዳርነት እዩ ፈሊሙ፣ ብፍላይ ድማ ኣልታሕሪር ናይ ጸወታ ብልጫ ነይርዋ እዩ። ግን ደንደን ኣብ ታሽዐይቲ ደቂቕ ናይቲ ግጥም መገዲ እቲ ብሉጽ ተጻዋታይ ናይዚ ግጥም ዝተሰመየ ተኸላኻላያ ዮሴፍ ጸጋይ ብዘመዝገበታ ሸቶ 1-0 መሪሕነት ሒዛ። ኣልታሕሪር ከመዓራርያ ዝኽእላ ውዱኣት ኳዕሳሱ ኣባኺና እያ 1-0 ተመሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ኣልታሕሪር ጽቡቕ ተወዳዳርነት እኳ እንተቐጸለት ሸቶ ክሰልጣ ግን ኣይከኣለን። ደንደን ነቲ ክትቅይሮ ተዳልያትሉ ዝነበረት ሮሜል ዓብዱ ካብ ወዲ ጋንቱ ንዝመጸቶ ኩዕሶ ኣብ መበል 61 ደቂቕ ናብ ሸቶ ብምቕያር 2-0 መሪሕነት ኣትሒዝዋ ተቐይሩ ወጺኡ። ደንደን ሳልሰይቲ ሸቶ ድማ ድሕሪ ዕረፍቲ ተቐይሩ ዝኣተወ ሲራክ መብራህቱ ኣብ መበል 65 ደቂቕ ብምርካባ 3-0 ተዓዊታ ወጺኣ። ደንደን ኣብዚ ውድድር 43 ነጥቢ ብምእካብ ምስ ቀይሕ ባሕሪ ተመዓራርያ እኳ ተሃለወት፣ ብሽዱሽተ ጸለልታ ሸቶ ግን ኣብ ቅድሚት ብምህላዋ ዝመጽእ ሰንበት ክልተ ዕድል ሒዛ እያ ናብ ሜዳ ክትወርድ። በንጻሩ ቀይሕ ባሕሪ ነዛ ጽዋእ ክትዕወተላ እንተኾይና ግን ግድን ንደንደን ክትረትዓ ጥራይ እዩ ዘለዋ። ስለ ዝኾነ ኸኣ እዩ ኣፍቃሪ ስፖርት ብሓፈሻ ኣፍቃሪ ኩዕሶ እግሪ ድማ ብፍላይ ነዚ ቅልስ ክልተ ዓበይቲ ክለባት ንኽርእዩ ናብ ስታድዮም ኣስመራ ክውሕዙ ክግደዱ እዮም። ግጥማት ሱፐር ዲቪዥን ኤ ዞባ ማእከል ጽባሕ ቀዳም ሰለስተ ጸወታታት ክቕጽሉ እዩ። በዚ መሰረት ኣዱሊስ ምስ ኩባንያ ሰገን ከምኡ ድማ ማይ ተምናይ ኣንጻር ሰምበልን ካልእን ክራኸባ እየን። ሰንበት ከኣ ካብ ፍርቂ መዓልቲ ጀሚሩ ኣስመራ ቢራ ምስ ኣልታሕሪር፣ ሰዓት 2 ከኣ ደንደን ምስ ኢንሹራንስ ናይ ደቂ ኣንስትዮ፣ ሰዓት 4 ከኣ ቀይሕ ባሕሪ ኣንጻር ደንደን ክጻወታ መደብ ተሰሪዑለን ከም ዘሎ ፈደሬሽን ኩዕሶ እግሪ ዞባ ማእከል ኣብ ዝለኣኾ ጸብጻብ ኣፍሊጡ። ዓመታዊ ብፈደሬሽን ብሽክለታ ዞባ ማእከል ተወዲቡ ዝካየድ ተካእቲ ተቐዳደምቲ ግራስሩት ማውንቴን ባይክ ዝሳትፎ ናይ ሰለስተ መድረኽ ዕምሪ ዘለዎ ውድድር ትማል ሓሙስ 24 ነሓሰ 2023 ኣብ ከባቢ ዓዲ ሰግዶ ብናይ ቀዳማይ መድረኽ ውድድር ፈሊሙ። በዚ መሰረት ኣብ ክሊ ዕድመ 14 15 30 ኪሎ ሜተር ንምሽፋን 31 ተቐዳደምቲ ኣብ መስርዕ ተረኺቦም ውድድሮም ኣካይዶም። ሰለሞን ተስፋኣለም ካብ ምምሕዳር ኣርባዕተ ኣስመራ ኸኣ ውድድር ንኽዛዘም ኣስታት 7 ኪሎ ሜተር ምስ ተረፎ ንመወዳድርቱ ራሕሪሑ ብምኻድ ቀዳማይ ኮይኑ ናይ መድረኽ ዓወት ከመዝግብ እንከሎ፣ ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር እውን ተቐዳዳማይ ናሄር ኣምባሳጀር ካብ ኣርባዕተ ኣስመራ ቀዲሙ ሕንጻጽ ብምርጋጽ ካልኣይ ኮይኑ ተዓዊቱ፣ ንውልቁን ንጋንቱን ድማ ነጥቢ ከሲቡ። በረኸት ኣማኑኤል ካብ ገዛ ባንዳ፣ ናሄር ኢሳያስ ካብ ጎዳይፍ፣ ናታን ሳሙኤል ካብ ዕዳጋ ሓሙስ፣ ማርዶካይ ነጋሽ ካብ ገዛ ባንዳ ኸኣ ካብ ሳልሳይ ክሳብ ሻድሻይ ናይ ቀዳማይ መድረኽ ዓወት ኣመዝጊቦም። 20 ኪሎ ሜተር ካብ ዝሸፈና ተካእቲ ተቐዳደምቲ ማውንቴን ባይክ ደቂ ኣንስትዮ ኣብ ዘካየድዎ ጸወታ ኸኣ ተቐዳዳሚት ዕድል ተስፋገርግሽ ካብ ምምሕዳር ንኡስ ዞባ ሰምበል ቀዳመይቲ ኮይና ክትዕወት እንከላ፣ ተቐዳደምቲ ዮርዳኖስ መብራቱን ቤትኤል ርእሶምን ክልቲኤን ካብ በሪኽ፣ ልዋም ተኽሎም ካብ ጋላ ነፍሒ ካብ ካልኣይ ክሳብ ራብዓይ ደረጃ ብምሓዝ ንውድድረን ዝፈጸማ ክኾና፣ እተን ዝተረፋ ተቐዳደምቲ ግን ንውድድረን ክፍጽማ ኣይከኣላን፣ ማለት ብዙርያ ተደሪበን ካብቲ ውድድር ተኣልየን። ቀጺሎም ውድድሮም ዘካየዱ ተቐዳደምቲ ክሊ ዕድመ 17ን ልዕሊኡን ኮይኖም 40 ኪሎ ሜተር እዮም ከኣ ሸፊኖም። ኣብ ዘካየድዎ መሳጢ ውድድር ከኣ ተቐዳዳማይ ዩኤል ስብሃት ለኣብ ካብ ጎዳይፍ ንመወዳድርቱ ራሕሪሑ ብምኻድ ብዘይተቐጻጺ ቀዳማይ ኮይኑ ክዕወት እንከሎ፣ ዓባይ ጉጅለ ኣብ ዘካየደቶ ሓያል ቅጽበታዊ ውድድር ከኣ ሄኖስ ቃልኣብ ካብ ዕዳጋ ሓሙስ ካልኣይ ኮይኑ ተዓዊቱ። ኣሌክሳንደር ህብትዝጊ ካብ ሰምበል፣ ዘርእሰናይ ቴድሮስ ካብ ኣርባዕተ ኣስመራ፣ ካሌብ ደበሳይ ካብ በሪኽ፣ ፍናን ተኽለሃይማኖት ካብ ቲራቮሎ ካብ ሳልሳይ ክሳብ ሻድሻይ ብምዃን ንውድድሮም ፈጺሞም። ውድድራት ግራስሩት ማውንቴን ባይክ ዞባ ማእከል ሰንበት 27 ነሓሰ ኣብ ጸጸራት ከባቢ መቓብር ሓርበኛታት ቀጺሉ ድሕሪ ምውዓል፣ ዝመጽእ ሓሙስ 31 ነሓሰ 2023 ኣብ ኤክስፖ ከባቢ ሓምሻይ መደበር ፖሊስ ብዝካየድ ውድድር ክዛዘም ምዃኑ ፈደሬሽን ቅድድም ብሽክለታ ዞባ ማእከል ኣብ ዝለኣኾ ጸብጻብ ኣፍሊጡ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ሰላም።